ኤርትራዊ ተቀዳዳማይ ኣባል ጀርመናዊት ክለብ ባይክ ኤድ መክሰብ ደበሳይ ሎሚ 6 ሕዳር ኣብ ዝተኻየደ ሻምናይ ውድድር መበል 28 ውድድር ቅድም ብሽክሌታ ዙር ቡርኪና ፋሶ ቀዳማይ ኮይኑ ተዓዊቱ መክሰብ ነቲ 174.5 ኪሎ ሜትር ዝሸፈነ መድረክ ብ4 ሰዓት 6 ደቂቕን 42 ካልኢትን ክዕወተሉ እንከሎ ወዲ ኣይቨሪ ኮስት ባሲሩ ኮንተ ካልኣይ ኣልጀርያዊ ዓብደላ ቢን ዩሱፍ ድማ ሳልሳይ ወፂኦም ልዑል ብቕዓት ብምንጽብራቕ ዓወታት ዝጓናጸፍ ዘሎ ኣባል ሃገራዊት ጋንታ ቅድም ብሽክሌታ ኤርትራ ሚካኤል ሃብቶም ኣብዚ ውድድር እዚ ሓምሻይ ክወፅእ እንከሎ ዮናታን ሃይሉ ድማ ምብል 11 ተርታ ሒዙ ኣብ ናይ ሙሉፅ መንእሰይ ውድድር ጻዕዳ ማልያ መክሰብ ካብ መራሒ ዘሎ ኣልጀርያዊ ዓብድራሕማን መንሱሪ ብ42 ካልኢት ጥራይ ድሒሩ ካልኣይ ተርታ ሒዙ ይርከብ በዚ ውፅኢት እዚ መክሰብ ምስቲ ብጫ ማልያ ለቢሱ ዘሎ ሞሮካዊ ሙሕሲን ላሕሳኒ ዝነበሮ ፍሊ ናብ 3 ደቂቕ ጥራይ ብምውራድ ሻትሻይ ሚካኤል ሃብቶም ድማ ብ4 ደቂቕን 43 ካልኢትን ድሒሩ መበል 10 ተርታ ሒዞም ኣለዉ نقطة ماليا أو زكاية زلوا ودر مكيل هابتوم زنبرو نتبي ناب 250 كب مبال قدامي بمخان نتا ماليا نخالاي مع التوقع كبان كله مركوا عبد العاطي سعديني ب 258 نت بخالاي أفتعلت دم يغزو على مخسب دبساي دما ب 240 نت بسالساي كوينم صباح سلاسل تشعي مدرخ كوادا دوريوم درجة هاجر جنز مسألة تسلزيل مركو قداميته بوركينا فاسو خليتي إرترا دما سالسي تسرعين اللوا مبل 28 وددر قدم مشكلتها زور بوركينا فاسو زمت سنبت 8 حدار كزازميهم